ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓት ኣኺሉ ንሎሚ ሓሙስ 26 ነሓሰ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ኣርእስቲ ዜና። ኣብ ንኡስ ዞባ ድባርዋ ኩነታት ዘራእትን ዲጋታትን ጽቡቕ ከም ዘሎ ተሓቢሩ። ኤምባሲ ኤርትራ ኣብ ደቡብ ሱዳን ኤርትራዊ ሃገራዊ መንነት ብዝብል ኣርእስቲ ኣስተምህሮ ወዲቡ። ኣብ ንኡስ ዞባ ማይ ምነ ተርእዮ ሕማም ዓሶ ንምንካይ ሓያል ጻዕሪ ይካየድ ኣሎ። ኣብ ናይጀርያ ብዝተኻየደ መጥቃዕቲ 36 ሰላማውያን ሰባት ተቐቲሎም። 2020 ኣብ ኣህጉር ኤውሮጳ ድሕሪ 1900 ዓመተ ምህረት እታ ዝወዓየት ዓመት ምንባራ ተገሊጹ። ኣብ ቬንዙዌላ ብሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 6635 በጺሑ ኣሎ። 6581 ካብዚኦም ሓውዮም ዝተፋነዉ፣ 37 ብሞት ዝተፈልዩ፣ 17 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 25 ነሓሰ 2021። ኣብ ዞባ ደቡብ ብሓፈሻ፣ ኣብ ንኡስ ዞባ ድባርዋ ድማ ብፍላይ ብዝወቅዕ ዘሎ ጽቡቕ ዝርግሐ ዘለዎ ዝናብ፣ ኩነታት ዘራእቲ ኣብ ጽቡቕ ደረጃ ከም ዘሎ፣ ከዘንቲ ማይ ድማ ልዕሊ 80 ሚእታዊት ከም ዝመልኡ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የረድእ። ወኪል ኤሪና ዘርኣይ ብርሃነ ንዘዳለዎ ጸብጻብ ሊድያ ተኽለማርያም ክተቕርቦ እያ። ኣብ ንኡስ ዞባ ድባርዋ ካብ ወርሒ ሓምለ ጀሚሩ ብዝወቅዕ ዘሎ ስሩዕን ጽቡቕ ዝርግሐ ዘለዎን ዝናብ፣ ኩነታት ዘራእትን ዲጋታትን ጽቡቕ ከም ዘሎ ቤት ጽሕፈት ሕርሻ እቲ ንኡስ ዞባ ሓቢሩ። ግዝያዊ ሓላፊ እቲ ቤት ጽሕፈት ኣቶ ግርማይ ተስፋሚካኤል ኣብ ዝሃቦ ሓበሬታ፣ ኣብ ወርሓት መጋቢት ከምኡ እውን ግንቦተ ሰነ እኹል ማይ ስለ ዘይወቕዐ፣ ከም ዕፉንን መሸላን ዝኣመሰሉ ናይ ኣዝመራ ዘራእቲ እኳ እንተዘይሃለዉ፣ ኣብ ወርሒ ሓምለ ብዝወቕዐ ኣስታት 172 ሚሊ ሜተር ዝናብ ግን፣ ኣብ 22,604 ሄክታር ዝተዘርአ ኣእካል ኣብ ምጽሃይ፣ ጥረታት ድማ ኣብ ምዕንባብ በጺሖም ከም ዘለዉ ኣፍሊጡ። እዚ ተሓራሲ መሬት ከኣ 23,704 ሄክታር ኣለና። ካብዚ ዝተዘርአ 22,604፣ ካብዚ ንጥረታትን ንጀራዲንን ከኣ 1,100 ሄክታር ብሕጂ፣ ገሊኡ ኣብ ጀርዲን፣ ገሊኡ ከኣ ኣብ ጥረታት። እቲ ተዘሪኡ ዘሎ እኻል ከኣ ኣብ ምጽሃይን ኣብ ገሊኡ ከኣ እቲ ስገም ዳርጋ ጽቡቕ ተኣሽሙ ከይዱ ኣሎ ማለት እዩ። በዓል ባሎንጓ፣ ዓይኒ ዓተር እውን ከይዱ ኣብ ምዕንባብ ገጹ በጺሑ ኣሎ ማለት እዩ። ብዘይካዚ፣ ድሒሩ ኣብ ልዕሊ 1,000 ሄክታር ዝተዘርአ ዓተር፣ ሰበረ፣ ኣብዓኽን ኣሕምልትን ኣብ ደረጃ ምብቋል ከም ዝርከብ ብተወሳኺ ገሊጹ። ንኩነታት ከዘንቲ ማይ ብዝምልከት ኣቶ ግርማይ፣ ኣርባዕተ ዓበይቲ ዲጋታት ዝርከብኦም 49 ከዘንቲ ማይ ልዕሊ 80 ሚእታዊት መሊኦም ከም ዘለዉ ኣብሪሁ። ከዘንቲ ማይ ዓበይቲ ዲጋታት ኣርባዕተ ኣለዋና ማለት እየን። ማእከሎት 12፣ ትሽዓተ ንኣሽቱ፣ 24 ከኣ ራህያታት ኣለዋና ማለት እየን። በዚ ደሓን ዝኾነ ክራማት ወይ ከኣ ህጡር ክራማት ኢልና ካብ ሓምለ ሕጂ ጀሚርዎ ዘሎ ግን ዳርጋ 80 ሚእታዊት ሒዘን ኣለዋ ኢልና ክንዛረብ ንኽእል ማለት እዩ። እቶትን እቶታውነትን ክብ ንምባል 653 ኩንታል ምሩጽ ዘርኢ ድንሽ፣ 15.3 ኩንታል ምሩጽ ዘርኢ ስርናይ፣ ከምኡ እውን 40 ኪሎ ንዘይቲ ዘገልግል ምሩጽ ዘርኢ ኣድርን 3 ኩንታል ምሩጽ ዘርኢ ዕፉንን ብመልክዕ ልቓሕን ርትዓዊ ዋጋን ንሓረስቶት ከም እተዓደለ፣ ዝናብ ክራማት ክሳብ መፋርቕ ወርሒ መስከረም እንተቐጺሉ ድማ ብርኩት ምህርቲ ክሕፈስ ከም ዝኽእል ቤት ጽሕፈት ሕርሻ እቲ ንኡስ ዞባ ኣሚቱ ኣሎ። እዚ ከምዚ ኢሉ እንከሎ፣ ከጋጥም ዝኽእል ባልዓት ኮነ ሕማማት ንምምካት ዘድሊ ጸረ ባልዕ መድሃኒትን መንጸጊ መሳርሒታትን ተዳልዩ ከም ዘሎ ዝሓበረ ግዝያዊ ሓላፊ እቲ ቤት ጽሕፈት ኣቶ ግርማይ ተስፋሚካኤል፣ ሓረስቶት ዘራእቶም ክከታተሉን ዘሰክፍ ተርእዮ ምስ ዘጋጥሞም ብቕልጡፍ ክሕብሩን ተላብዮም። ብሓፈሻ ንቑጣታት 12 ንቑጣ ኣለዋ ናብዚ ንኡስ ዞባ። እሳተን እውን ሓበሬታ ብቐሊል ሓረስታይ ክረኽቦም ዝኽእል ኢና ክስታይ ጌርናዮም ዘለና። ብዝኾነ ግን ሓረስታይ ሓንቲ ነገር ክረክብ ከሎ ቅልጡፍ ሓበሬታ ክህበና ክኽእል ኣለዎ። ስለዚ ካብ ሓረስቶት ንሕና እንደልዮ ጸገማቶም ኣብ እዋኑ፣ ዘጋጠሞም ኣብ እዋኑ እንድሕር ሓበሬታ ሂቦምና፣ ንሕና ኸኣ ድልዋት ኣለና። ኣብ ንኡስ ዞባ ድባርዋ 23,704 ሄክታር ዝሕረስ መሬት ኣሎ። ኤምባሲ ኤርትራ ኣብ ደቡብ ሱዳን ኤርትራዊ ሃገራዊ መንነት ብዝብል ኣርእስቲ ብ22 ነሓሰ ኣስተምህሮ ወዲቡ። እቲ ኣብ ዩኒቨርሲቲ ማከሬሬ ኡጋንዳ ብፖለቲካዊ ስነ ፍልጠት ናይ ዶክትሬት ትምህርቱ ብዝከታተል ዘሎ ኣባል ማእከላይ ቤት ጽሕፈት ህግደፍ ኣቶ ኣልኣሚን ሓምድ ዝተዋህበ ኣስተምህሮ፣ ክልሰ ሓሳባዊ ድሕረ ባይታ ኣምራትን ሃገርን ሃገራውነትን፣ ድሕረ ባይታን ኣመዓባብላን ኤርትራዊ መንነት፣ ታሪኻዊ፣ ባህላውን ፖለቲካውን ልቦና ኤርትራዊ መንነት፣ ሃገራዊ ቃልሲ ኤርትራ ኣብ ምድልዳል ኤርትራዊ መንነት፣ ተጻብኦታት ኣንጻር ኤርትራዊ መንነት፣ ከምኡ እውን ህዝቢ ኤርትራ መንነቱ ንምኹላዕ ዘካየዶ ቃልስን ዝኸፈሎ መስዋእትን ዝድህስስ እዩ ነይሩ። ኤርትራዊ ሃገራዊ መንነት ኣብ ማሕበራዊ ስኒትን ባህላዊ ውህደትን ዝሕመረቱ ፖለቲካዊ ልቦና ዝተሃንጸ ምዃኑ ዝገለጸ ኣቶ ኣልኣሚን፣ ብናይ ሓባር ቃልስን መስዋእትን ዝተነድቀ ድልዱል ባይታ ከም ዘለዎ ኣብሪሁ። ተሳተፍቲ ንኣገዳስነት ናይቲ ኣስተምህሮ ብምጥቃስ፣ ከምዚ ዝበለ ሃገራዊ ዛዕባታት ብመልክዕ ኣስተምህሮ ምውዳብ ኣብ ምብራኽ ንቕሓትን ምድንፋዕ ሓባራዊ መረዳእታን ዘለዎ ኣበርክቶ ቀሊል ስለ ዘይኮነ ክድፍኣሉ ተላብዮም። ኣብ ዞባ ደቡብ ንኡስ ዞባ ማይምነ ምስ ምብርታዕ ክራማት ክኽሰት ዝኽእል ተርእዮ ሕማም ዓሶ ንምግታእ ኣብ ምክልኻል ዘተኮረ ሓያል ጻዕሪ ክካየድ ኣለዎ። ክኢላ ህዝባዊ ጥዕና ኣብቲ ንኡስ ዞባ ኣቶ ሓጎስ ሃብተማርያም ንወከልቲ ጥዕና ዓድን ኣባላት ምምሕዳርን ኣብ ዝሃቦ ኣስተምህሮ፣ መራብሒ ጣንጡ ክኸውን ዝኽእል ዕቋር ማያት ምድፋንን ሓፈሻዊ ጽሬት ምክያድን ካብቶም ብዓቕሚ ነበርቲ ክካየዱ ዝኽእሉ ኣገባባት ምክልኻል ስለ ዝኾኑ ብሰፊሑ ክድፍኣሎም ጸዊዑ። ኣብዚ ዓመት እዚ ብወከልቲ ጥዕና ዓዲ ዝምራሕ መስርሕ ምንጻግ መድሃኒታት ኣብ 26 ዓድታት ከም ተኻየደ ዝጠቐሰ ኣቶ ሓጎስ፣ ኣብ ተርእዮ ሕማም ዓሶ ዝተራእየ ናይ 46 ሚእታዊት ምንካይ ናቱ ውጽኢት ከም ዝኾነ ኣረዲኡ። ኣብቲ ዕማም ንጡፍ ተሳትፎ ንዘለዎም ወከልቲ ጥዕና ዓዲ ቀጻሊ ስልጠናታትን ኣስተምህሮን ምሃብ፣ ጽሬት ከባቢ ምውሓስ፣ ተጠቃምነት ናምስያ ንምዕባይ ምክትታልን ጎስጓስን ምክያድ፣ ኣብተን ዝያዳ ዓሰውቲ ዝበሃላ ዓድታት ድማ ምንጻግ መድሃኒት ኣብ ኣባይቲ ምክያድ ካብቶም ብቐጻሊ ክዝውተሩ ዝግብኦም ሜላታት ምዃኖም ኣቶ ሓጎስ ብተወሳኺ ገሊጹ። ሓላፊ ማእከል ጥዕና ንኡስ ዞባ ማይ ምነ ነርስ ግርማይ ባይኖሳይ ብወገኑ፣ ንተራ ወከልቲ ጥዕና ዓዲ ኣብ መደባት ምክልኻል ዓሶ ድሕሪ ምምስጋን ብዝሓየለ ክቕጽል ተላብዩ። ተሳተፍቲ ብወገኖም፣ ኣብ ንኡስ ዞባ ማይ ምነ ዝርከብ ማይ ዝዓቁር ከባቢታት ብዓቕሚ ነበርቲ ጥራይ ክድፈን ስለ ዘጸግም፣ ምትሕብባር ተምሃሮን ሰራሕተኛታት መንግስትን ክዓዝዝ ኣዘኻኺሮም። ኣብ ንኡስ ዞባ ኣቑርደት ብሞያ ስነ ጽባቐ ጸጉሪ ርእሲ ዝሰልጠና 25 ኣለይቲ ስድራ ደቂ ኣንስትዮ ብ17 ነሓሰ ተመሪቐን። ዕላማ እቲ ብሃማመተኤ ዝተወደበ ስልጠና፣ እተን ማሕበረ ቁጠባዊ ጸገማት ዘለወን ዜጋታት ሞያ ቀሲመን ቀዋሚ ምንጪ ኣታዊ ከውሕሳ ምዃኑ ዝገልጽ እንከሎ፣ ሰልጠንቲ ንዝቐሰምኦ ሞያ ብግብራዊ ሓሳ ከማዕብልኦን ንኻልኦት ኣርኣያ ክኾናን መዘኻኸሪ ቀሪቡ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ኣብ ዘስምዖ ቃል፣ ሞያዊ ዓቕሚ መንእሰያት ንምዕባይ ኣፍራይነቶም ክብ ንምባል ዝግበር ወፍሪ ንልምዓታዊ መደባት ድርኺት ዝፈጥር ብምዃኑ፣ ንዝተጸንዐ ኣገባብ ክድፍኣሉ ኣዘኻኺሩ። ሰልጠንቲ ብወገነን ብዝቐስምኦ ስልጠና መነባብሮአን ንምምሕያሽ ኣብ ዘካይድኦ ጻዕሪ ምትሕብባር ምምሕዳራትን ካልኦት ኣካላት መንግስትን ከይፍለየን ኣተሓሳሲበን። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ትማሊ 25 ነሓሰ ኣብ ማእከላይ ሸነኽ ናይጀርያ ዕጡቓት ብዘካየድዎ መጥቃዕቲ ብውሕዱ 36 ሰላማውያን ሰባት ከም ዝተቐትሉ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ኣቃሊሐን። ብዘይካዚ በቲ ኣብ ከባቢ ከተማ ጆስ ዝተፈጸመ መጥቃዕቲ ብርክት ዝበለ ኣባይቲ ከም ዝተቓጸለ እቲ ሓበሬታ ወሲኹ ኣፍሊጡ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ ዛጊት እንተዘየለ፣ ምስ ቀቢላዊ ምትፍናን ምትእስሳር ክህልዎ ከም ዝኽእል ግና ይእመት። ኣብ ናይጀርያ ዝካየድ ዘሎ መጥቃዕትታት፣ ጭውያን ካልእ ገበናትን ንጸጥታዊ ኩነታት ናይታ ምዕራብ ኣፍሪቃዊት ሃገር ናብ ዝኸፍአ ደረጅኡ ኣውሪድዎ ከም ዘሎ ምስ ኩነታት እቲ ዞባ ቅርበት ዘለዎም ወገናት ይሕብሩ። ብሰንኪ ጸጥታዊ ቅልውላው፣ ህዝቢ ናይጀርያ ተጠቃሚ ጸጋታቱ ክኸውን ብዘይምኽኣሉ እዮም ጸብጻባት ዝጠቕሱ። ብነዳዲ ሃብታም ዝኾነት ናይጀርያ፣ ዝበዝሐ ካብ ህዝባ ተጸባዪ እታው ነዳዲ ኮይኑ ከም ዘሎ ይግለጽ። 2020 ኣብ ኣህጉር ኤውሮጳ ድሕሪ 1900 ዓመተ ምህረት እታ ዝወዓየት ዓመት ምንባራ ጸብጻባት ሜትሮሎጂ ሓቢሮም። ብመሰረት እቶም ጸብጻባት፣ ዝሓለፈ ዓመት ኣብቲ ኣህጉር መጠን ዋዒ ብ1.9 ዲግሪ ሰንቲግሬድ ከም ዝወሰኸ ተፈሊጡ ኣሎ። ብዘይካዚ፣ ኣብ ኤውሮጳ ካብ 2014 ክሳብ 2020 እተን ዝወዓያ ዓመታት ምንባረን ኣብቲ ጸብጻብ ተጠቒሱ ኣሎ። እቲ ተርእዮ ጠንቂ ናይዚ ኣብ ሓያሎ ሃገራት ኤውሮጳ ዝኽሰት ዘሎ ሓደጋታት ባርዕ ምዃኑ እዮም ክኢላታት ኣከባቢ ዝሕብሩ። እዚ ከምዚ ኢሉ እንከሎ፣ 2020 ኣብ ዞባ ኣርክቲክ ካብ ዝሓለፈ 121 ዓመታት እታ ዝወዓየት ዓመት ምንባራ ተገሊጹ። ዝሓለፈ ዓመት መጠን ዋዒ ኣብቲ ዞባ ብ2.1 ዲግሪ ሰንቲግሬድ ክብ ከም ዝበለ፣ ብሰንኩ ድማ መጠን ምከት ኩምራታት በረድ ልዕሊ ዝኾነ ካልእ እዋን ከም ዝነሃረ ተፈሊጡ። ነውጺ ክሊማ ዘስዓቦ ባህርያዊ ሓደጋታት በብእዋኑ እናወሰኸ ይመጽእ ብምህላዉ፣ ወዲ ሰብ ኣብ ምግትኡ ብዕቱብ ክሰርሕ ክኢላታት ናይቲ ዓውዲ ከዘኻኽሩ ጸኒሖም ኣለዉ። ኣብ ምዕራባዊ ሸነኽ ቬንዙዌላ ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ። ብሰንኪ እቲ ትማሊ 25 ነሓሰ ዝተኸስተ ተፈጥሮኣዊ ሓደጋ ብውሕዱ 22 ሰባት ከም ዝሞቱ ዝሓበሩ ሰብ መዚ ቬንዙዌላ፣ 17 ካልኦት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ፣ በቲ ሓደጋ ልዕሊ 1200 ኣባይቲ ከም ዝዓነወን ኣብ ትሕቲ ቅርጺ መጓዓዝያ ኣገልግሎትን ኤሌክትሪሲቲን ከቢድ ጉድኣት ከም ዝወረደን ተሓቢሩ። ግዳያት ንምርዳእ ሰፊሕ ስርሒት ይካየድ ከም ዘሎ፣ እንተኾነ ግና ተፈጢሩ ዘሎ ዕልቕልቕ ነቲ ስርሒት ብድሆ ኮይኑ ከም ዘሎ ተፈሊጡ። መንግስቲ ጃፓን እናነሃረ ይመጽእ ከም ዘሎ ንዝገለጾ መልከፍቲ ደልታ ዝተሰምየ ጅር ኮሮና ቫይረስ ንምቁጽጻር ኣብ ሸሞንተ ተወሰኽቲ ኣውራጃታት ህጹጽ ናይ እዋን ሓደጋ ድንጋገ ኣዊጁ። በዚ መሰረት ኣብ ጃፓን ብጠቕላላ ኣብ 21 ኣውራጃታት ህጹጽ ናይ እዋን ሓደጋ ድንጋገ ተኣዊጁ ኣሎ። መንግስቲ ጃፓን መጠን መልከፍቲ ናይቲ ቫይረስ ምስ ዘይንኪ ኣብ ተወሰኽቲ ኣውራጃታት ተመሳሳሊ ስጉምቲ ከም ዝወስድ ሓቢሩ ኣሎ። ኣብ ጃፓን ብኮሮና ቫይረስ ናይ ዝተለኽፉ ሰባት ጠቕላላ ቁጽሪ ልዕሊ 1.3 ሚልዮን፣ ናይ ዝሞቱ ድማ ኣስታት 15,700 ከም ዝበጽሐ ጸብጻባት ጥዕና እታ ሃገር ይሕብሩ። ኣብ ርሑቕ ምብራቕ ሩስያ ዝተኸስተ ሓደጋ ባርዕ መሮር ናብ ማእከላይ ሸነኽ እታ ሃገር ልሒሙ። ኣብቲ ንኤውሮጳን ኤስያን ዘዳውብ ከባቢታት ኣብ 50 ቦታታት ሓደጋ ባርዕ ተኸሲቱ ከም ዘሎ፣ ብሰንኩ ድማ ኣብኣ ከባቢ ከቢድ ዕንወት ይወርድ ምህላዉ ተገሊጹ። መንግስቲ ሩስያ ነቲ ሓደጋ ኣብ ትሕቲ ቁጽጽር ንምውዓል ኣሽሓት ሰራሕተኛታትን ብርክት ዝበላ ሄሊኮፕተራትን ኣዋፊሩ ምህላዉ እዩ ዝሕብር ዘሎ። ኣብ ሩስያ ካብ ዝሓለፈ ወርሒ ጉንበት ብዝተኸስተን ገና ኣብ ትሕቲ ቁጽጽር ዘይወዓለን ሓደጋታት ባርዕ መሮር ልዕሊ 17 ሚልዮን ሄክታር ጫካ ከም ተሃሞኸ ጸብጻባት ይጠቕሱ። ፕረዚደንት ቭላድሚር ፑቲን ነቲ ባርዕ ኣብ ትሕቲ ቁጽጽር ንምውዓልን ተወሳኺ ሓደጋታት ንምግታእን ዝውዕል ኣማኢት ሚልዮናት ዶላር ክስልዕ ምዃኑ ኣፍሊጡ ኣሎ። ኣብ ሩስያ ሓደጋታት ባርዕ መሮር ክኽሰት እዚ ናይ ፈለማ እኳ እንተዘይኮነ፣ ካብ ዝሓለፈ ቀረባ ዓመታት ግና ብሰንኪ ዘይንቡር ዋዒ ከም ዝዛየደ ጸብጻባት የረድኡ። ትማሊ 25 ነሓሰ ኣብ ታንዛንያ ከተማ ዳር ኤስ ሰላም ኣብ መንጎ ኣባላት ፖሊስን ሓደ ዕጡቕን ብዝተኻየደ ምልውዋጥ ተኹሲ ኣባላት ፖሊስ ዝርከብዎም ብውሕዱ ሓሙሽተ ሰባት ከም ዝተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። እቲ ምልውዋጥ ተኹሲ እቲ ዕጡቕ ኣብ ልዕሊ ኣባላት ጸጥታን ፖሊስን ድሕሪ ዘካየዶ መጥቃዕቲ ከም ዝሰዓበ ዝሕብሩ ሰብ መዚ ጸጥታ ታንዛንያ፣ ዕላማ ናይቲ መጥቃዕትን መንነት ፈጻምን ንምልላይ መርመራ ይካየድ ከም ዘሎ ገሊጾም። በቲ ኣብ ከባቢ ኤምባሲ ፈረንሳ ዝተኻየደ ምልውዋጥ ተኹሲ ሽዱሽተ ካልኦት ከም ዝቖሰሉ እውን እቶም ሰበ ስልጣን ሓቢሮም ኣለዉ። ኣብ ኮሎምቢያ ኣብ መዐደኒ ከሰል ብዘጋጠመ ሓደጋ ነትጒ ብውሕዱ 12 ሰራሕተኛታት ከም ዝሞቱ ተገሊጹ። ብሰንኪ እቲ ኣብ ማእከላይ ሸነኽ ኮሎምቢያ ዝተኸስተ ሓደጋ ዛጊት ቁጽሮም ዘይተነጸረ ግዳያት ተደብዮም ክህልዉ ከም ዝኽእሉ ዝኣመቱ ሰብ መዚ ስርሒት ምድሓን ህይወት ቁጽሪ ምዉታት ክዛይድ ከም ዝኽእል ሓቢሮም ኣለዉ። ኣብ ኮሎምቢያ ኣብ መዐደኒታት ከሰል ሓደጋታት ነትጒ ከጋጥም እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ኣብ 2020 ብዝተኸስተ ተመሳሳሊ ሓደጋታት ህይወት ልዕሊ 170 ሰባት ከም ዝጠፍአ የረድኡ። ናይ መወዳእታ ዜና። ቻይና ትማሊ 25 ነሓሰ ኣብ ምርምር ቴክኖሎጂ መራኸቢታት እትነጥፍ ሓዳስ ሳተላይት ብዓወት ከም ዘወንጨፈት ሓቢራ። እዛ ኣብ ደቡባዊ ምዕራብ ቻይና ካብ ዝርከብ መደበር ዝተወንጨፈት ሳተላይት ኣብ ምድንፋዕ መራኸቢታት ቴክኖሎጂ እወታዊ ተራ ከም ዝህልዋ ሰብ መዚ እታ ሃገር ይጠቕሱ። ቻይና ነዛ ሓዳስ ሳተላይት ሓዊስካ ኣብ መጽናዕታዊ ኣከባብን መራኸቢታትን ዝነጥፋ 386 ሳተላይታት ብዓወት ከም ዝወንጨፈት እያ እትሕብር። እዚ ጠፈራዊ ገስጋስ እዚ ቻይና ኣብ ዝመጽእ ቀረባ ዓመታት ንጠፈራዊ ምርምር ክትዕብልሎ ከም እትኽእል ዘእንፍት ምዃኑ ክኢላታት ናይቲ ዓውዲ ይእምቱ። ቻይና ኣብ ጠፈር እትሃንጾ ዘላ ናይ ገዛእ ርእሳ መደበር ኣብ ዝመጽእ ዓመት ክዛዘም ትጽቢት ይግበር። ነዚ ሰዓት ዝተዳለወ ዜና መሰናድኦና ንምዝዛም ቀንዲ ርእስተ ዜና ክንደግም። ኣብ ንኡስ ዞባ ድባርዋ ኩነታት ዘራእትን ዲጋታትን ጽቡቕ ከም ዘሎ ተሓቢሩ። ኤምባሲ ኤርትራ ኣብ ደቡብ ሱዳን ኤርትራዊ ሃገራዊ መንነት ብዝብል ኣርእስቲ ኣስተምህሮ ወዲቦም። ኣብ ንኡስ ዞባ ማይ ምነ ተርእዮ ሕማም ዓሶ ንምንካይ ሓያል ጻዕሪ ይካየድ ኣሎ። ኣብ ናይጄርያ ብዝተኻየደ መጥቃዕቲ 36 ሰላማውያን ሰባት ተቐቲሎም። 2020 ኣብ ኣህጉር ኤውሮጳ ድሕሪ 1900 ዓመተ ምህረት እታ ዝወዓየት ዓመት ምንባራ ተገሊጹ። ኣብ ቬንዙዌላ ብሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።